ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜን ሚድያ ንሎሚ ረቡዕ 25 ጥሪ ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታት። ክሊማዊ ለውጢ ኣብ ሕርሻ ወይኒ ሽወደን እወታዊ ጽልዋ ኣለዎ ተባሂሉ። መንግስቲ ሽወደን ንፖሊሲ ኢሚግሬሽን ኣመልኪቱ ኣህጉራዊ ወፍሪ ሓበሬታ ከካይድ እዩ። ህዝቢ ኣብ መንግስቲ ዝጸንሖ እምነት እናንቆልቆለ ምምጽኡ ተገሊጹ። ኣርስታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጸር መሰጋገሪ ተጸበዩና። ምሳና ጽንሑ። ክሊማዊ ለውጢ ኣብ ሕርሻ ወይኒ ሽወደን እወታዊ ጽልዋ ከም ዘለዎ ተገሊጹ። ካብ ዩኒቨርሲቲ ሕርሻዊ ስነ ፍልጠት ዝኾነት ኣና ማርቴሰን ነዛ ኣመልኪታ ኣብ ዝሃበቶ ሓበሬታ፣ ሕርሻ ወይኒ ኣብ ክሊማዊ ለውጢ ኣሉታዊ ጽልዋ ኣለዎ ዝብል እምነት ከም ዘይብላ፣ እንተኾነ ግና ሰበባ ንምክልኻል ኣብ ጥቕሚ ዝውዕል ዘሎ ኮፐር ሳልፌት ሕጂ እውን ሓደ ብድሆ ምዃኑ ገሊጻ ኣላ። ህሉው ክሊማዊ ለውጢ ንሽወደን ኣብ ኣህጉር ኣውሮጳ ካብተን ዝበለጻ መፍረይቲ ወይኒ ክገብራ ይኽእል እዩ ክብል ወናኒ ሕርሻ ወይኒ ጉራን ኣምንጋርድ ንሬድዮ ሽወደን ሓቢሩ ኣሎ። መንግስቲ ሽወደን ንፖሊሲ ኢሚግሬሽን ኣመልኪቱ ኣህጉራዊ ወፍሪ ከካይድ እዩ። ዕላማ እዚ ወፍሪ ናብ ሽወደን ዝህሉ ስደት ንምንካይ እዩ ክትብል ሚኒስተር ስደተኛታት ማርያ ማልመር ስተነርግራድ ገሊጻ ኣላ። እዚ ወፍሪ ሓበሬታ መንግስቲ ብዛዕባ ዝገበሮ ለውጢ ፖሊሲ ስደተኛታት ዝገልጽ ኮይኑ፣ እዚ ሓበሬታ ናብ ውድባት ዜና ወጻእን ካልኦትን ክዝርጋሕ እዩ፣ ብመሰረት ጸብጻብ ሬድዮ ሽወደን። ኤምባሲታት ሽወደን ኣብዚ ወፍሪ ክሳተፋ እየን ተባሂሉ ኣሎ። ህዝቢ ኣብ መንግስቲ ዝጸንሖ እምነት እናንቆልቆለ ምምጽኡ ተገሊጹ። ነዚ ኣመልኪቱ ኣብ ወርሓ ጥሪ ዳህሳስ ዘካየደ ትካል ፖልስተርስ ኖቭስ እዩ። ብመሰረት እዚ ዳህሳስ ህዝቢ ኣብ ልዕሊ መንግስቲ ዝጸንሖ እምነት ካብ ዝሓለፈ ሕዳር ኣትሒዙ እናንቆልቆለ ክመጽእ ጸኒሑ ኣሎ። ብመሰረት እዚ ዳህሳስ 23% ዜጋታት ጥራይ ኣብ መንግስቲ ዘለዎም ደገፍ ገሊጾም ኣለዉ። እዚ ኣሃዝ ምስ ዝሓለፈ ዳህሳስ እንክወዳደር ብ11% ምንካይ ኣርእዩ ኣሎ። ኣብ ሚኒስተራት ዘሎ እምነት ምስ እንምልከት፣ ቀዳማይ ሚኒስተርን መራሒ ሰልፊ ሞደራትናን ዝኾነ ኡልፍ ክሪስተርሰን ብ29% ኣብ ህዝቢ ዝለዓለ እምነት ኣሕዲሩ ምህላው እቲ ዳህሳስ ወሲኹ ሓቢሩ ኣሎ። ቱርክ ንሕቶ ኣባልነት ሽወደን ናብ ኔቶ ክትድግፍ እያ ዝብል ትጽቢት ብወገን ሽወደን ክህሉ ከም ዘይግባእ ኤርዶጋን ኣጠንቂቑ። ንሱ ብቕድሚ ትማል ምሸት ነዚ ዝገለጸ ኣብ ስቶክሆልም ኣብ ኣፍ ደገ ኤምባሲ ቱርክ ድሕሪ እተኻየደ ምቅጻል ቁርኣን እዩ። ሕሉፍ የማናዊ ፖለቲከኛ ራሙስ ፓሉዳን ነዚ ኣዘራራቢ ሰልፊ ከም ዝመርሖ ዝፍለጥ እዩ። ፊንላንድን ሽወደንን ብሓባር ኣባላት ኔቶ ንምዃን ሕቶ ምእታውን ዝዝከር ኮይኑ፣ ሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ነዚ ኣመልኪቱ ንመራኸቢ ብዙሃን ውሽጢ ሃገር ኣብ ዝሃቦ ሓበሬታ፣ ፊንላንድ ነዚ ሕቶ በይና ክትደፍኣሉ ከም እትኽእል ሓቢሩ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ጀርመን ናብ ዩክሬን ሊዮፓርድ 2 ዝተባህላ ታንክ ክትልእኽ ምዃና ቻንስለር ኦላፍ ሾልዝ ገሊጹ። እዚ ሓገዝ ጀርመን ነቲ ሃገር ዘለዋ ደገፍ ንምግላጽ፣ ካልኦት ሃገራት ከኣ ተመሳሳሊ ስጉምቲ ንኽወስዳ ንምድራኽ ተባሂሉ ዝተገብረ ምዃኑ ሾልዝ ገሊጹ ኣሎ። ሊዮፓርድ 2 ስርሓት ጀርመን ዝኾና ታንክታት እየን። ኣብ ዩክሬን ዝካየድ ዘሎ ኲናት ናብ ዘየድሊ ኣንፈት ከይዓርግ ብዝብል ስግኣት ጀርመን ክሳብ ሕጂ ኣብ ዓዳ ዝፈረየ ኣጽዋር ናብ ዩክሬን ክትልእኽ ከም ዘይጸንሐት ቢቢሲ ገሊጻ ኣላ። እንተኾነ ግና፣ ድሕሪ ኣህጉራዊ ጸቕጢ፣ ሾልዝ 14 ታንክታት ሊዮፓርድ 2 ናብ ዩክሬን ክልእኽ ምዃኑ ኣፍሊጡ ኣሎ። ብውሕዱ 16 ሃገራት ኣውሮጳን ኣባላት ኔቶን ሊዮፓርድ 2 ዝተባህላ ታንክታት ከም ዘፍርያ ኣህጉራዊ ትካል ስትራቴጂያዊ መጽናዕትታት ይገልጽ። እምበኣር ክቡራት ሰማዕትና፣ ንሎሚ ረቡዕ 25 ጥሪ ዝተዳለዉ ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገንና በዚ ንሰናበተኩም። ሰላም።